ሰላም ክቡራት ተኸታተልቲ፣ ንሎሚ 14 ጥቅምቲ ኣብ ዝተዳለወ ዜናታት፣ ኤርትራ ኣብ ስዊዘርላንድ ትሳተፈሉ ዘላ ውድድር፣ ኣብ ኣውስትራልያ ዕቑባ ዝሓተቱ ኤርትራውያን ተቐዳደምቲ ኣሽማቶም ምውፅኡ፣ ኲናት ትግራይ ይቕጽል ምህላውን ኣብቲ ኲናት ዝተቐተለ ላዕለዋይ መራሒ ሰራዊት ፈደራልን ዝምልከት ዘሎ ሓበሬታ፣ ኤርትራ ንብራድ ሼርማን ዝሃበቶ መልስን ኣብ ጀማይካ ተወሲዱ ዘሎ ስጉምትን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኤርትራዊት ምዃና ዝተገለጸት ጥንሲ ዘለዋ ሓታቲት ዕቑባን ኣብ ግዜ ናይ ስደት ጉዕዞኣ ድማ ግዳይ ናይ ዓመፅ ኮይና ዝነበረትን ጓል ኣንስተይቲ ቤት ጽሕፈት ውሽጣዊ ጉዳያት ብሪጣንያ ብግዴታ ናብ ሩዋንዳ ክትግዕዝ ከም እትኽእል ምግላጹ ንብዙሓት ተጣበቕቲ ሰብኣዊ መሰላት ከም ዘቖጥዐን ተቃውሞ ይግበር ምህላውን ዘ ጋርዲያን እትበሃል ማዕከን ሓቢራ። ተጣበቕቲ ሰብኣዊ መሰላት መንግስቲ ንመስርሕ ጠለባት ዕቑባ ዓባይ ብሪጣንያ ናብታ ምብራቕ ኣፍሪቃዊት ሃገር ዝኾነት ሩዋንዳ ብምስግጋር እቲ መስርሕ ንካልኦት ንምሃብ ኣብ ዘውፅኦ ውጥን ክሳብ ሕጂ ብናይ ሰብኣዊ መሰላት ተጣበቕቲ ሓያል ዝኾነ ተቃውሞ እዩ ዝገጥሞ ዘሎ። ኣብዚ እዋን ድማ ምስዚ ዝተኣሳሰሩ ጉዳያት ብቤት ፍርዲ ይረኣዩ እዮም ዘለዉ። ኣብ ቀረባ እዋን ብንኣሽቱ ጀላቡ ናብ ዓባይ ብሪጣንያ ዝኣተዉ ሓተቲ ዕቑባ ናብ ሩዋንዳ ብሓይሊ ምምላስ ፈተነታት ሕጋውነት ንምልባስ ጻዕርታት እዩ ዝግበር ዘሎ። እዛ ናይ 9 ወርሒ ጥንሲ ዘለዋ ጓል 28 ዓመት ኤርትራዊት ብዛዕባ እቲ ናይ ሩዋንዳ ናይ ምምላስ ስግኣታት ኣብ ከቢድ ጭንቀት ከም እትርከብ ተገሊጹ ኣሎ። ሓካይም ውላዳ ዕብየት ከም ዘቋረጸን ምልዓል ከድልያ ከም ዝኽእልን ይዛረቡ። ኣብ ወርሒ ሓምለ ብንእሽቶ ጃልባ ናብ ዓባይ ብሪጣንያ ምስ በጽሐት ሰበ ስልጣን ብሪጣንያ ጥንሲ ከም ዝነበራ ስለ ዝፈለጡ ናይ ጥንሲ ስካን ኣዳልዮምላ ነይሮም። ኣብቲ ቀዳማይ ሆቴል ምስ ጥንሲ ዝተኣሳሰር ረስኒ ስለ ዘጋጠመ እውን ሰበ ስልጣን ካብ ሓደ ሆቴል ናብ ካልእ ሆቴል ከም ዘግዓዝዋ እውን ተገሊጹ። እታ መንነታ ንምዕቃብ ደሊና ብዝብል ቅጽል ስም ተጠቒሳ ዘላ ጓል ኣንስተይቲ ኣብ ልዕሊኣን ውላዳን እንታይ ከጋጥም ከም ዝኽእል ብሓቂ ፈሪሐ ኣለኹ ከም ዝበለት እውን እዛ ማዕከን ጠቒሳ ኣላ። ቅድሚ ብጃልባ ናብ ዓዲ እንግሊዝ ምጉዓዛ ኣብ ካሊስ ፈረንሳ ኣብ ዝርከብ ዘይወግዓዊ ማዓስከር ስደተኛታት ን8 ኣዋርሕ ክትነብር ጸንሐት ኮይና ኣብ ናይ ስደት ጉዕዞኣ ኸኣ ውፃእ መዓት ዓመፅ ከም ዝኾነት እዩ ተገሊጹ ዘሎ። ኣብዚ እዋን ከኣ ተጣበቕቲ ሰብኣዊ መሰላት ንሳን ናብ ከብዳን ዘሎ ውላዳን ናብ ሩዋንዳ ከይውሰዱ እዮም ዝጣበቑ ዘለዉ። እዚ ከምዚ ኢሉ እንከሎ ድማ ካብ ትካል ግብረሰናይ ሜዲካል ጃስቲስ ኣብ ዝወፀ ጸብጻብ ንጉዳያት ናይቶም ናብ ሩዋንዳ ክጉዕዙ ዝተፈራርሑ 36 ሰባት ዝትንትን ኮይኑ እቶም 26 ካብኦም ኣብ ናይ ስደት ጉዕዞኦም ግዳያት ናይ ስቅያት ኮይኖም ምንባሮም ክግለጽ እንከሎ ካብ ኩሎም ከኣ 15 መርትዖ ናይ ስነ ኣእምራዊ ጸገማት ይረኣየሎም ምህላው ተሓቢሩ። ካብዞም 36 ብተወሳኺ 11 ናይ ነፍሰ ቅትለት ሓሳብ ከም ዘለዎም ተረጋጊጹ እዩ ዝብል እቲ ጸብጻብ። ኣብ ሃገረ ስዊዘርላንድ ከተማ ጀኔቫ ኣብ ዝካየድ ዘሎ ውድድር ሮቦት ሓሙሽተ ኤርትራውያን ይሳተፉ ከም ዘለዉ ተገሊጹ። ኣብቲ ካብ 13 ክሳብ 16 ጥቅምቲ ዝካየድ ዘሎ ኣብ ሮቦት ዘድሃበ ናይ ቴክኖሎጂ ውድድር ካብ 185 ሃገራት ዝተወከሉ መንእሰያት ይሳተፉ ኣለዉ። እቶም ካብ 15 ክሳብ 17 ዝዕድሚኦም ኤርትራውያን ብተበግሶ ማሕበረኮም ኤርትራውያን ኣብ ካናዳ ከተማ ካልጋሪ ናብዚ ውድድር ዝቐረቡ ኮይኖም ብኣማኸርቲ ዳንኤል ተስፋ ማርያም ኣስፈዳይን ሚሊሲ ተስፋዝግን እዮም ዝስነዩ ዘለዉ። እዞም ብምምሕዳር ከተማ ጀኔቫን ፈርስት ግሎባልን ኣብ ዝተዳለወ ኣህጉራዊ ውድድር ሮቦት ዝሳተፉ ዘለዉ ተምሃሮ ካልኣይ ደረጃ ዝኾኑ ሓሙሽተ ኤርትራውያን መንእሰያት ህያብ ሳምሶም፣ ንያ ተስፋ ጋብር፣ ሩፍኤል ኣብርሃ፣ ኣዶናይ ሃብተ፣ ዮሳን ወልደ ገብርኤልን እዮም። ኣብ ርእሲ እዚ ድማ ንኡጋንዳ ካብ ዝወከሉ ሓሙሽተ መንእሰያት እቶም ክልተ ሳምራዊት ገብረ ህይወትን ሄርሞን ኣስመሮም ወልደ ገርግሽን ኤርትራውያን እዮም ተባሂሉ ኣሎ። እቲ ኣህጉራዊ ውድድር ናይ ዓለምና መጻኢ ዝቕልስ ውፅኢት ቴክኖሎጂ ንምምሃዝ ዝሕግዝን መንእሰያት ኣብ ንሓድሕዶም ሓሳባት ንምልውዋጥን ዝዓለመ እዩ ተባሂሉ። ኣባላት ሃገራዊት ጋንታ ቅድድም ብሽክለታ ኤርትራ ኮይኖም ኣብ ሻምፒዮና ቅድድም ብሽክለታ ዓለም UCI 2022 ኣብ ኣውስትራልያ ካብ ዝተሳተፉ ተቐዳደምቲ ሽዱሽተ ከም ዝተረፉ ዕቑባ ከም ዝሓተቱን ማዕከን ዜና SBS ተረጋጊጹ ክብል ጽሒፉ ኣሎ። ኣብ ዓበይቲ ወይ ኤሊት ደቂ ኣንስትዮ ትምደብ ዳናይት ፍጹም ካብቶም ንኤርትራ ዘይተመለሱን ዕቑባ ዝሓተቱን ተቐዳደምቲ እታ እንኮ ጓል ኣንስተይቲ እያ። ብጀካ እዛ ጓል ኣንስተይቲ ካልኦት ኣርባዕተ ተረጋጊጾም ዘለዉ ኮይኖም ኣባላት ትሕቲ 23 ዕድመ መንእሰያት ዝኾኑ ኣማኑኤል መሓሪ፣ ሳምሶም ሃብተን ዳንኤል በርሀን ከምኡ ድማ ኣባል ጁኒየር መንእሰያት ዝኾነ ዮናስ ተኪኤን እዮም ክትብል እውን እዛ ማዕከን ጠቒሳ ኣላ። ክሳብ ሕጂ ኸኣ እቲ ሻድሻይ ሽሙ ኣይተጠቕሰን ኣሎ። ገለ ተቐዳደምቲ ኣባላት ሕሪቲ ጋንታ ኤርትራ ካብ ከተማ ወሎንጎንግ ወፂኦም ኣብ ኣውስትራልያ ንምትራፍ ተሰዊሮም ከም ዝነበሩ ኣብ ዝሓለፈ መዓልታት ይግለጽ ዝነበረ ኮይኑ ንድሕነቶም ተባሂሉ ኣሽማቶም ከይተጠቐሰ ይጸኒሑ። ሕጂ ግና እዛ ካብ ኣውስትራልያ እትቃላሕ ማዕከን ኣሽማቶም ተገሊጹ ኣሎ ብምባል ኣሽማቶም ጽሒፋ ኣላ። ከም ዝዝከር መበል 88 ሻምፒዮና ቅድድም ብሽክለታ ዓለም 2022 ኣብ ኣውስትራልያ ተኻይዱ ብዓወት ቤልጂማዊ ሬምኮ ኤቫነፖለ ክዛዘም እንከሎ ኤርትራውያን ተቐዳደምቲ ብቢንያም ግርማይ ኣቢሎም መበል 54 ወፂኦም ነይሮም እዮም። ኣብ ትግራይ ዘሎ ኲናት ሕጂ እውን ይቕጽል ኣብ ዘለወሉ እዋን ብወገን ደቡብ ትግራይ ሓያል ኲናት ተኸፊቱ ምህላዉ ተገሊጹ። እዚ ብወገን ደቡብ ትግራይ ዝካየድ ዘሎ ኲናት ኣብ ከባቢታት ዋጃ ይካየድ ምህላዉ ዝተገለጸ ኮይኑ፣ ጌታቸው ረዳ እውን ትማሊ ኣብ ዝሃቦ መግለጺ ኣረጋጊጽዎ ነይሩ እዩ። እዚ ከምዚ ኢሉ እንከሎ ድማ ኣብዚ ኣብ ትግራይ ዝካየድ ዘሎ ኲናት ሓደ ካብ ላዕለዎት መራሕቲ ናይቶም ኣብቲ ኲናት ዝሳተፉ ዘለዉ ሰራዊት ፈደራል ምዃኑ ዝተገለጸ ሌተናል ኮሎኔል ጣህር መሓመድ ከም ዝተቐተለ ተሓቢሩ። እዚ ላዕለዋይ መራሒ ሰራዊት ፈደራል ኣብ ትግራይ ከም ዝተቐተለ ብናይ ቀረባ ቤተሰቡ ኣብ ማሕበራዊ ገጻት ዕላዊ ዝኾነ ኮይኑ፣ ኣበየናይ ግንባር እዩ ተቐቲሉ ግና ዝኾነ ዝርዝር ሓበሬታ የለን። ካልእ ምስዚ ኲናት ብዝተሓሓዝ ድማ ትማሊ ኣባል ኮንግረስ ኣሜሪካ ብራድ ሼርማን ብዛዕባ ኲናት ትግራይን ክህሉ ዝኽእል ዓሌት ምጽናትን ከምኡ ድማ ኣብ ልዕሊ ኤርትራ ሰራዊታ ክትስሕብ ዝግበር ጸቕጢ ኣመልኪቱ ብቐጥታ ምስ ፕሬዚደንት ሕቡራት መንግስታት ኣሜሪካ ጆ ባይደን ከም ዝተዛረበ ገሊጹ ዝነበረ ኮይኑ፣ ሕጂ ድማ ብወገን ኤርትራ ነዚ ኣመልኪቱ ሚኒስተር ዜና ኤርትራ የማነ ገብረመስቀል ብህወሓት ዝተቖጸሩ ሎቢስታት ዘይተመዛዘነ መግለጺ ኣብ ምሃብ ክግመት ዝኽእል ልምዲ ኣለዎም። ዋላ ናይ ሰብኣውነት ምስሊ እንተተኸደኑ ንዞባዊ ሰላምን ጽቡቕ ህይወት ህዝብታት ቀርኒ ኣፍሪቃን ጓና እዮም ድሕሪ ምባል፣ ነቲ ኣብ ግዜ ምርጫ ንኮንግረስ ንብራድ ሼርማን ገንዘብ ዘዋጽኡ ውልቀ ሰባት ዘርኢ ዝርዝር ኣስማት ዘለዎ ሓበሬታ ኣሰንዩ ጽሒፉ እዩ ዝርከብ። እዚ ይኹን እምበር ኣብ ሕቡራት መንግስታት ኣሜሪካ ኣብ ምርጫ ክዕወት ንእትደልዮ ተወዳዳሪ ብገዛእ ፍቓድካ ገንዘብ ምውጻእ ሕጋውነት ዝተኸተለ ተግባር ምዃኑ እዩ ዝግለጽ። በዓል መዚ ብሮድካስቲንግ ጀማይካ ኣብ ኣጠቓቕማ ሓሽሽን ብረትን ዝኣመሰሉ ዘይሕጋዊ ንጥፈታት ዝውድስ ትሕዝቶ ዘለዎም ስርሓት ብመራኸቢ ሓፋሽ ከይመሓላለፉ ኣጊዱ። እቲ ሓድሽ ሕግታት ንሙዚቃ ሓዊሱ ንቴሌቪዥንን ሬድዮን እውን ዝምልከት ኮይኑ፣ ካብ ደረት ወጻኢ ዝኾኑ ዝበሎም ገለ ኣርእስታት ብዝርዝር ዝሓዘ እዩ። ምትላል፣ ምጥቃም ዕጸ ፋርስን ዘይሕጋዊ ኣጠቓቕማ ኣጽዋርን ክተባብዑ ኣይክእሉን እዮም ይብል። እዚ ይኹን እምበር ድሮ ገለ ስነጥበባውያን ነጸብራቕ ህይወት እዩ ብምባል ነቲ ስጉምቲ ነቒፎም ኣለዉ። ኣብ 2021 ኣብታ ሃገር ዝነበረት ደረጃ ጎነጻዊ ገበናት ክብ ኢሉ እዩ። እታ ደሴታዊት ሃገር ኣብ ላቲን ኣሜሪካን ካሪብያንን ዝለዓለ መጠን ገበን ቅትለት ዝነበራ እያ። በዓል መዚ ብሮድካስቲንግ ጃማይካ ዘይሕጋውያን ንጥፈታት ዝውድሱ ደርፍታት ንምፍናው ህዝባዊ ማዕበላት ኣየር ምጥቃም ገበን ኣብ ባህልን ሕብረተሰብን ጃማይካ ቅቡል እዩ ዝብል ጌጋ ጦብላሕታ ክፈጥር ይኽእል እዩ ይብል። ኩሉ ዓይነት ዘይሕጋዊ ወይ ገበናዊ ንጥፈታት ምእጋድ ፈነወ መራኸቢ ማዕከናት ጽሩይ ክኸውንን ኣብ ዝግበር ጻዕሪ ሓጋዚ እዩ ብምባል እተን ትካላት በቲ ውሳነ ክግዝኣ ኣተሓሳሲቡ። ቅጥዒ ዘይብሉ ትሕዝቶ ኣብ መንጎ መንእሰያት ኣባጽሕን ከምኡ ድማ ተቓላዕቲ ዝኾነ መንእሰያትን ገበን ከም ንቡር ክወስድዎ ጽልዋ የሕድር እዩ ዝብል ስክፍታ እዚ ስጉምቲ ንምውሳድ ምኽንያት እዩ ተባሂሉ ኣሎ። እዚ ይኹን እምበር ገለ ካብ ስነ ጥበባውያን ሙዚቃ ጃማይካ ነቲ ስጉምቲ ነቒፎም ኣለዉ። ኣፍራዪ ሙዚቃ ሮማይክ ኣብ ኢንስታግራም ኣብ ዝጸሓፎ መልእኽቲ እቶም ስነ ጥበባውያን ኣብ ከባቢኦም ዝረኣይዎ ወይ ኣብ ከባቢኦም ዝዓበዩሉ ነገራት መሰረት ገይሮም ካብ ምድራፍ ክንዓግቶም ኣይንኽእልን ኢና ኢሉ። ወሲኹ ጃማይካ ጥራይ ድያ ቆልዑ ዘለዎ ሃገር? ምኽንያቱ ኣብ ካልኦት ሃገራት ዘለዉ ቆልዑ ነዞም ደርፍታት ይሰምዑ እዮም ኢሉ። ዲጂኒየስ ብዝብል ናይ መድረኽ ሽሙ ዝጽዋዕ ተዓዋቲ ሽልማት ግራሚ ዝኾነ ኣፍራይን ድምጻውን ስቴፈን ማክሪጎር እውን ሕርቃኑ ብትዊተር ገሊጹ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።